እግዚኣብሔር ኣምላኽና ዝተመስገነ ይኹን። ክብሪ ምስጋና ንእግዚኣብሔር ኣምላኽና ይብጽሓዮ። እንኳዕ ካብ ዘመነ ማቴዎስ ናብ ዘመነ ማርቆስ ብኣቋጻጽራ ግእዝ 2002 ዓመተ ምህረት እግዚኣብሔር ብጥዕናን ብሰላምን ንኹላትና ኣራኸበና። ክብሪ ምስጋና ንእግዚኣብሔር ይብጽሓዮ። ዝመጽእ ዓመት ከኣ ብጥዕና ሓልዩ ነዛ ዕለት እዚኣ ከነኽብራ እግዚኣብሔር ፍቓዱ ክኾነልና፣ ኣብ ርሑቕን ኣብ ቀረባን ኣብ ኩሉ ዓለም መደባትና ትከታተሉ ዘለኹም ኣሕዋትና ከኣ፣ እቶም ቤተ ክርስቲያን ዘይብልኩም ቤተ ክርስቲያን ሰሪሕኩም፣ ቀሽኹም ረኺብኩም፣ ኣገልግሎትኩም እትቕጽልሉ ግዜ ክኾነልኩም ኣብ ሙሉእ ዓለም እትርከቡ ሰናይ ትምኒትና ንገልጸልኩም። እግዚኣብሔር ኣምላኽ ምስ ኩላትና ይኹን። እዚ እንመሃሮ ትምህርትና ሎም መዓልቲ፣ ብምኽንያት 1 መስከረም ብኣቆጻጽራ ግእዝ 2002 ዝምልከት እዩ። ኣቐዲመ ኣሕጽር ኣቢለ ናይዚ ዓመት እዚ በዓላት ክገልጽ። ኩላትና ከም ንፈልጦ 1 መስከረም ዓርቢ ነይሩ ማለት እዩ፣ ዕለት 11 ሰፕተምበር ማለት እዩ። በዚ መሰረት ከኣ ጾመ ነቢያት ሕዳር 15 ወይ ኖቨምበር 24 ክኣቱ እዩ። ጾመ ነነዌ ጥሪ 17 ወይ ከኣ ጃንዋሪ 25 ጾመ ነነዌ ክኸውን እዩ። ዓብይ ጾም፣ ጾመ 40 ማለት እዩ። ብግእዝ የካቲት 1፣ ፌብርዋሪ 8 ክኸውን እዩ ማለት እዩ። ሎሚ ዓመት ቀልጢፉ እዩ ጾም ዝኣቱ። ስለዚ ፌብርዋሪ 8 ጾመ 40 ሓደ ኢሉ ክጅምር እዩ ማለት እዩ። ደብረ ዘይቲ 28፣ ብግእዝ ማርች 7 ማለት እዩ። ሆሳዕና መጋቢት 19 ብግእዝ ማርች 28 ብፈረንጂ ማለት እዩ። ስቕለት መጋቢት 24፣ ኤፕሪል 2። ትንሳኤ መጋቢት 26፣ ድሮ መድኃኔዓለም መጋቢት እዩ ዝውዕል። ሎሚ ዓመት መድኃኔዓለም ንግደትና ኣብ ብሉዕ ክውዕል እዩ ማለት እዩ። ድሮ ዳግማይ ትንሳኤ ኮነልና እዩ ማለት እዩ። ስለዚ ማርች 20፣ ኤፕሪል 4 ትንሳኤ እዩ ማለት እዩ። ርክበ ካህናት ሚያዝያ 20፣ ኤፕሪል 28 ክኸውን እዩ። በዓለ ዕርገት ጉንበት 5፣ ሜይ 13 ክኸውን እዩ ማለት እዩ። በዓለ መንፈስ ቅዱስ ጉንበት 15፣ ሜይ 23፣ በዓል መዓልቲ ናጽነት ኤርትራ ሎሚ ዓመት ኣብ ጾም እዩ ዝውዕል፣ 24 ማለት እዩ። ስለዚ 24 ጉንበት ጀሚሩ ክሳብ 5፣ ክሳብ 12 ብፈረንጂ ጁላይ ጾም እዩ ማለት እዩ። ስለዚ ሎሚ ጾም ሃዋርያት ብጣዕሚ ነዊሕ እዩ ዝኸውን ማለት እዩ። ጾመ ፍልሰታ 1 ነሓሰ ወይ ከዓ ኦገስት 8 ይጅምር። ስለዚ ናይ ሎሚ ዓመት ጾምናን በዓላትናን ከምዚ ይመስል። እግዚኣብሔር ምእንቲ ክባርኸናን ክቕድሰናን ከዓ ዘመን ሓጎስን ሰላምን ክገብረልና ከምቲ እግዚኣብሔር ዝብለና ክንነብር ይግብኣና። ዓመተ ምሕረት። 2002 ዓመተ ምሕረት። ዓመተ ምሕረት ይበሃል። ዓመተ ምሕረት ኢልና ንጽውዖ። ዓመተ ምሕረት ማለት ናይ ምሕረት ዘመን ወይ ናይ ምሕረት ግዜ ማለት እዩ። ስለምንታይ ዓመተ ምሕረት ተባሂሉ? ንምንታይ? ኩላትና ከም እንፈልጦ እግዚኣብሔር መጀመርታ ኩሉ፣ መጀመርታ መዓልቲ እግዚኣብሔር ከሰማይን ምድርን ፈጠረ፣ ጽቡቕ ነበረ። ካልኣይ መዓልቲ እግዚኣብሔር ከምዝን ከምዝን ፈጠረ፣ ጽቡቕ ነበረ። ሳልሳይ መዓልቲ እግዚኣብሔር ከምዝን ከምዝን ፈጠረ፣ ጽቡቕ ነበረ። ራብዓይ መዓልቲ እግዚኣብሔር ከምዚ ከምዚ ፈጠረ፣ ጽቡቕ ነበረ። ሓሙሻይ መዓልቲ እግዚኣብሔር ፈጠረ፣ ጽቡቕ ነበረ። ሻዱሻይ መዓልቲ እግዚኣብሔር ፈጠረ፣ ኩሉ ጽቡቕ ነበረ። ኩሉ ቅዱስ ነበረ፣ ኩሉ ጽቡቕ ነበረ፣ ኩሉ ጥዑም ነበረ። እግዚኣብሔር ኣብቲ መጀመርታ ዝፈጠሮ ኩሉ እምበኣር ጸጽቡቕን ጸጥዑምን በብሩኽን ሰሰናይን እዩ ነይሩ ኣብ መጀመርታ እግዚኣብሔር ዝፈጠሮ። ኣዳምን ሄዋንን ካብቲ እግዚኣብሔር ከይትገብርዎ ኢሉ ዝኣዘዞም ትእዛዝ ምስ ወጹ፣ ካብ መገዲ እግዚኣብሔር ምስ ዘንበሉ፣ ኣብ ቅድሚ እግዚኣብሔር ሓጢኣት ምስ ገበሩ፣ ምስ ወደቑ፣ ምድሪ ብሰንክኻ ርግምቲ ትኹን። ኣብ ዓለም ዘሎ ብምሉኡ ርጉም ይኹን። ብረሃጽኩም ንበሩ፣ ጽዒርኩምን ግዒርኩምን ንዓለም ሕለፍዋ። ኣብዛ ዓለም እዚኣ ሞት ይስዓብኩም ተባህለ እሞ፣ እቲ ዘመን ምርቓ፣ ዘመን ሰላም፣ ዘመን ይቕሬታ፣ ዘመን ጥዑም ዝነበረ ናብ ምንታይ ተለወጠ? ዘመን መርገም፣ ዘመን ሞት፣ ዘመን ኩነኔ፣ ዓመተ ፍዳ፣ ዓመተ ኩነኔ ይበሃል። ሕጂ እቲ ናይ ቅድም ሰላም ኩሉ ጠፊኡ፣ ሰብን እግዚኣብሔርን ተረሓሒቑ፣ ሰብ ኣብ ሓጢኣት ወዲቑ፣ ኩሉ ኣብ ክፍኣት ኣትዩ፣ ሓጢኣት ንዓለም ወሪስዋ። ኦሪት ብምሉኡ ኣንቢብኩም መወዳእታ ኦሪት ኣብ ትንቢት ሚክያስ መወዳእታ ክትውድኡ ከለኹም መርገም እዩ ዝውድእ። ምኽንያቱ ዘመን መርገም። ነዚ መርገም እዚ ከርሕቕ፣ ነዚ መርገም እዚ ከወግድ ዝኽእል፣ ነዚ ካብዚ መርገም እዚ ሓራ ከውጽእ ዝኽእል ከኣ ኣድለየ። ሓደ ኣድለየ። ብዙሓት ነቢያት ሓሊፎም፣ ብዙሓት ተቓለስቲ ሓሊፎም፣ ብዙሓት ናዝራውያን ሓሊፎም፣ ብዙሓት፣ ብዙሓት ሓሊፎም፣ ነዛ ሰላም እዚኣ ግን ኣብታ ነበረታ ሪስቶር ክገብርዋ፣ ክመልስዋ ኣይከኣሉን። ወላ ሓደ ክመልሳ ኣይከኣለን። ነዛ ሰላም እዚኣ ዝመልስ ሓደ ተደልዩ። ንሱ ኸኣ ካብ ሰማያት ካብ ላዕሊ ክመጽእ ናይ ግድን ኣድልዩ። ጎይታናን መድሓኒናን ኢየሱስ ክርስቶስ ሰማይ ዝፋኑ ሓዲጉ ናብ ምድሪ ጠመተ እሞ፣ ሓንቲ ንዕኡ እትበቅዕ ጸጋ እግዚኣብሔር ዝተመልአት፣ ካብ ኩለን ፍጡራት ደቂ ሰባት ንጽህትን ቅድስትን ኣብ ቤት መቕደስ ትቕመጥ ጓል ክልተ ሽማግለታት ሰብኡት ኣዴና ቅድስቲ ድንግል ማርያም ረኸበ እሞ፣ ገብርኤል ዝበሃል መልኣኽ ካብ ሰማይ ልኢኹ፣ ካባኺ እየ ዝውለድ፣ ካብኣ ከም ዝውለድ ብኣዝዩ ምስጢራዊ ዝኾነ፣ ብኣዝዩ ከቢድ ናይ ምእማን ነገር ነዴና ቅድስት ድንግል ማርያም ነገራ። ይኹነኒ ከም ቃልካ ምስ በለቶ፣ ኢየሱስ ክርስቶስ ኣብ ማህፀን ድንግል ሓደረ። ሰማይ ዝዙፋኑ ንእሽቶ ማህፀን ጾረቶ። እቲ ዓለም ክትክእሎ ዘይትኽእል፣ እቲ ኪሩቤል ዝሰግድሉ፣ እቲ ሊቃነ መላእክት ብፍርሓትን ብራዕድን ኣብ ቅድሚኡ ዝቖምሉ፣ ንዕኡ፣ ማህፀን፣ ንእሽቶ ማህፀን ጓል ጾረቶ፣ ኣብ ማህፀን ሓደረ፣ ስጋና ለበሰ። ክርስቶስ ኣምላኽ ዝኾነ፣ ንሕና ምእንቲ ኣምላኽ ኣማልኽቲ ክንከውን ኢና ኢሉ ቅዱስ ኣትናቴዎስ። እዚ ቅዳሴ ከም ቅዱስ ዝሰማዕኩሞ ጥዑም ቅዳሴ። ኣማልኽቲ ምእንታን ክንከውን። ስለዚ ክርስቶስ ተወለደ፣ ከማና ከም ህፃን ኮነ፣ ከማና ከም ህፃን ጡብ ጠበወ፣ ከማና በብንእሽቶ ዓበየ። ብጀካ ሓጢኣት፣ ብጀካ ሓጢኣት ኩሉ ደቂ ሰባት ዝገብርዎ እናገበረ፣ በብንእሽቶ ዓበየ። ኣብ 30 ዓመት ወንጌል ሰበኸ፣ ወንጌል ብስራት ሰበኸ፣ ወንጌል ድሕነት ሰበኸልና። እታ ኣነ ዝምስርታ ዘለኹ መንግስቲ ነቲ ዝጸንሐ ዘመን ኩነኔ፣ ነቲ ዝጸንሐ ዘመን መርገም ከተድሕን እያ እሞ ኢሉ ትምህርቲ ሂቡና ሓለፈ። ዘገርም እዩ። ጎይታናን መድሓኒናን ኢየሱስ ክርስቶስ ሓጢኣት ኩላትና ተሰኪሙ፣ እቲ ሓጢኣት ዘይብሉ ክነሱ ሓጢኣት ኮይኑ፣ ሓጢኣት ጸይሩ፣ ስጋና ተሰኪሙ፣ ሓጢኣትና ተሰኪሙ፣ ንየሩሳሌም ሓጥእ፣ በደለኛ፣ ገበነኛ እናተባህለ ንየሩሳሌም ዘይርዋ። መስቀል ተሰኪሙ እቲ ሓጢኣት ዘይብሉ ምእንታና ግን ሓጢኣት ኮነ ይብል ቅዱስ ጽሑፍ። ምእንታና ሓጢኣት ኮነ። መስቀል ተሰኪሙ ንየሩሳሌም ዘይርዋ። ብምልእታ ዓዲ ሓጢኣተኛ እዩ ተባሂሉ፣ ሓጢኣት ኩላትና ኣብ ሕቑኡ ጽዒኑ ንየሩሳሌም ዘይርዋ። ገበነኛ፣ ካብ ኩሉ ሰብ ዝኸፍአ ገበነኛ ተባሂሉ፣ ናይ መን ገበን? ናተይ ናታትኩምን ገበን ክቐብር ስለ ዘለዎ። ነየናይ ክመልስ? ነቲ ቀደም ኣዳምን ሄዋንን ዘጥፍእዎ ንኽመልስ ኢየሱስ ክርስቶስ ደም ብዘይ ደም ስለ ዘይነጽህ ናይ ግድን ደሙ ከፍስስ ስለ ዝነበሮ ኣብ ቀራንዮ ቦታ ክስቀል ተገዲዱ። ኣብ መንጎና ኣብ መስቀል ቀራንዮ ምስ ተሰቐለ፣ ኣብ መንጎናን ኣብ መንጎ እግዚኣብሔርን ጋሪዱና ዝነበረ መጋረጃ ቤተ መቕደስ ኣብ ክልተ ተፍተሮ። ንሕናን እግዚኣብሔርን ከረኣእየና ከልኪሉና ዝነበረ ናይ ኣዳምን ንሓጢኣቱን ውድቀት ኣብ መስቀል ቀራንዮ ምስ ተሰቐለ ክርስቶስ፣ ነቲ ኣብ መንጎናን ኣብ መንጎ እግዚኣብሔርን ከልኪሉና ዝነበረ መጋረጃ ቤት መቕደስ ቀንጠጦ። ኢየሱስ ክርስቶስ ምሕረት ብዘይብሎም ሰባት ኣዝዩ ከቢድ መቐጥቀጥቲ ተቐጥቀጠ። ደቂ ሰብ ሓጢኣቶም ኣብ ዓለም ምስካም ኣብ ዝሓፍሩሉ፣ ሓጢኣትና ንዓና ባዕልና ሰሪሕናዮ ንዓና እናሕፈረና፣ ክርስቶስ ግን ሓጢኣት ናትና ክስከም